تستمعون الآن إلى برنامج أبحث عن الحقيقة مع الداعية آدم سون برهان. السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ? ከመይ ኣለኹም? እንሆ ናብቲ ሰሙናዊ መደብና ሓቂ ድለያ ዝብል ሎማዓንቲ እውን መደብ ሒዝናልኩም ቀሪብና ኣለና። ምሳና ክሳብ መጨረሻ ክትከታተሉ በዚ ይዕድመኩም። ናይ ሎሚ መደብና ከምቲ ልሙድ ማለት እዩ፣ ኣብ ናይ ጉዳይ ናይ መርየም ኢና ዘለና። መርየም፣ ኣብ ዝተፈላለየ፣ ማለት ካብቲ መጀመርያ ዝነበረ፣ ካበይ ናይ ቤተሰብ ምዃና፣ ኣቦኣ መን ምዃኑ፣ ኣዲኣ፣ ከምኡ እውን እቶም ቤተሰብ ወይ ከዓ እቶም ዘዕበይዋ መን ምዃኖም፣ ከመይ ኢሎም ናብኣቶም ከም ዝኸደት እውን ርኢና ነርና። ብሓፈሽኡ ናይ ሎሚ እውን ንዕኡ ዝቕፅል ኮይኑ፣ መርየም፣ ጓል ዒምራን ኣደ መሲሕ ዒሳ፣ ኣብቲ መልኣኽ መጺኡ ወይ ከዓ መላኢካ መጺኡ፣ ቆልዓ ዘበሰረላ ግዜ እንታይ ኢልዋ ብዛዕባ ሰይድና ዒሳ ወይ ከዓ ብዛዕባ እሳቶም ኢየሱስ ብሎ፣ ነገር ግን ብዛዕባ ዝወዲ ማርያም መሲሕ እቲ መልኣኽ እንታይ ኢልዋ ትብል እያ ናይ ሎም መዓልቲ። እንሻኣላህ ክንሪኣ ኢና ማለት እዩ። ስለዚ ኣብዚ ኣብ ናይ ክልቲኦም ዘረባ ንመርየም ዝተዋሃባ እዩ ነይሩ እዚ ኣዲኡ። ምኽንያቱ እዚ ጉዳይ መጺዋ ዘሎ፣ ሓደ ዓብዪ ተኣምር ስለ ዝኾነ ዘይተለመደ፣ ኣብ ደቂ ሰባት እውን ዘይተለመደ ብምዃኑ፣ እዚ ነገር እዚ ከመይ ገይሩ ክኸውን ኢላ ሓቲታ ሕቶኣ ተመሊስላ። ብድሕሪኡ እውን፣ ተባዕ ኮይና ነቲ ጉዳይ ክትቅበሎ ምእንታን ብዛዕባ ሰይድና ዒሳ፣ ከመይ ዓይነት ሰብ ምዃኑ፣ እንታይ ዓይነት፣ ከመይ ገይሩ እዩ ከሕልፎ፣ እንታይ እዩ ነቢ ድዩ ከመይ እዩ ብዛዕባ ናቱ፣ ሓፈሻዊ ዝኾነ ንሳቶም ሓበሬታ ሂቦማ ማለት እዩ። ስለዚ እዚ ዝውለድ ዘሎ ቆልዓ ሓደ ኖርማል ቆልዓ ዘይኮነስኒ ዓብዪ እንታይ ሽሙ ዘለዎ ማለት እዩ፣ ዓብዪ መልእኽቲ ሒዙ ዝመፀ ስለ ዝኾነ፣ እዚ፣ ከመይ ገይሮም እንታይ ክብሎም እዩ ንህዝቦም፣ ምስ ህዝቦም ዘለዎ ርክብ ከ እንታይ እዩ ንዝብል፣ ንሳቶም ዝሃብዎ ሓበሬታ ነይሩ ማለት እዩ። ሓበሬታ ነይሩ ማለት እዩ። ስለዚ ንዑ ክንርኢና ሎሚ ነቲ ሓበሬታ ናሶም ዝሃብዋ ማለት እዩ። ከም ትሪእዎ መልኣኽ ንማርያም ወይ መርየም ብዛዕባ ወዳ እንታይ ኢልዋ ዝብል እዩ። ስለዚ ነዚ ክንርኢ፣ ዝሓለፈ ግዜ እንታይ ኢልና ነርና? ኣብ ሱረት ኣልዕምራን 3:46፣ "ويكلم الناس في المهد وكهلا ومن الصالحين." ንሱ እቲ ዝገብሮ ነገራት፣ ሓደ ካብቲ ዝገብሮ ነገራት፣ ኣነ ካብቲ ዝወዳእናሉ እየ ጀሚረ ዘለኹ። ምኽንያቱ፣ ብዙሕ ተዛሪቡ፣ ርኢናዮ ስለ ዝኾንና ካልኣይ ከይደግሞ ንማለት እየ። ስለዚ ኣብ ምንታይ ኢና ደው ኢልና ነርና? ግን ንሳ ነቲ ቆልዓ ሒዛቶ ናብቲ ናይ ተምሪ ጉንዲ ናብኡ ጽግዕ ምስ በለት ኢልና ዝሓለፈ ግዜ ደው ኣቢልና ነርና ማለት እዩ። ስለዚ ንዕኡ ክቕጽል እየ ኢለ ነይረ። ግን ቅድሚኡ፣ ንሱ ሰብ እዚ እንታይ ምዃኑ ንሳ፣ በቲ ረኺብዋ ዘሎ ተስፋ ገይራ ተቢዓን ክትከይድ ምእንታን ኣላህ ስብሓን ወተዓላ በቲ መላእካ ገይሮም ዝሃባ መልእኽቲ ነይሩ ማለት እዩ። ሕጂ ንዑ ኢና ክንርኢ። እምበር ሽዑ ግዜ እንታይ ኢና ኢልና ነርና? ክፍሊ ምስ በለት ካብቶም ህዝቢ ፍልይ ኢላ እቲ ጥንሲ ምስ ሓዘት፣ ነቲ ጥንሲ ሒዛ እውን፣ ናብ ፍሉይ ዝኾነ ቦታ ከም ዝኸደት ገሊጽና ነርና ማለት እዩ። ካብኡ ንንየው ዘሎ ብጣዕሚ ኣገዳሲ እዩ። ኩሉ እቲ ታሪኻ እዩ ኣገዳሲ እዩ። ግን እቲ ቀንዲ፣ ክንፈልጦ ዘለና ምስቲ ናይ ክርስትና ምናልባት ኣተኣሲርና ክንሪኦ ዝግባኣና ነገራት ስለ ዝኾነ ኣነ ወይ ከዓ እዚ ከዓ ብፍሉይ ድማ ነቶም ክርስትያን ከዓ ክጠቕሞም ስለ ዝኽእል መን እዩ ዒሳ፣ መን እዩ፣ መን እያ ማርያም፣ ማዕረ ክንደይ ኣብ መፅሓፍና ከም ተዘከረት፣ ኣብ ቁርኣን ከም ተዘከረት፣ ናይ ማርያም ምዕራፍ ዝብል ከም ዘሎ ምዕራፍ 19 ናይ ማርያም ምዕራፍ እያ። ስለዚ እዛ ናይ ማርያም ምዕራፍ ትብል እውን ገዛ ርእሳ ኣላህ ስብሓን ወተዓላ ብሽማ ዝወረደ ማለት እዩ። ብሽም መርየም ወይ ከዓ ብስም ማርያም ኢሉ ዝወረደ ማለት እዩ። ስለዚ ዓብዪ እንታይ ሽሙ ዝወሃቦ ግምት ዝወሃቦ እዩ ማለት እዩ። ኣብ ካልኦት እንድሕር ርኢና ወላ ናይ ክርስትያን ናይ ምዕራፍ ናይ ማርያም ገለ ዝብል የለን፣ ግን ኣብ ታሪክ፣ ብፍሉይ ከም ተገለጸት ይነግር ማለት እዩ። ከምቲ ዝሓለፈ ግዜ ናይ ሉቃስ፣ ዝረኣናዮ ማለት እዩ። ብዙሕ ኣብቲ ታሪኻ ናይ ማርያም ብዙሕ የለን፣ ግን ኣብቲ ናይ መጀመርያ ከመይ ጌራ ጥንሲ ሒዛ ምስቲ መልኣኽ ከመይ ጌራ ተዘራሪባ ንዝብል ጥራሕ እዩ እምበር ብድሕሪኡ ሓደ ሓደ ኣብቲ ታሪክ ናይ የሱስ እውን ወይ ሰይድና ዒሳ፣ ተኣቱ እያ። ግን ከም ታሪክ ግን ዝገጠማ ንዓ ብምሉኡ፣ ተተንቲኑ ዝተገለጸ ግን የለን ማለት እዩ። ስለዚ እንታይ እዮም ኢሎማ? ኣዊና ሎም መዓልቲ ክንርኢ ማለት እዩ። ስለዚ ሕጂ ኣብ መንጎ እቲ ንሳ ጥንሲ ሒዛ ከላ ኢና ንሕና ርኢናያ ዝሓለፈ ግዜ፣ ነቲ ጥንሲ ሒዛ እውን ናብ ፍሉይ ቦታ፣ ከም ዘልገሰት ርኢና ነርና። ነቲ ቆልዓ ገና ኣብ ጥንሲ እዩ ዘሎ ማለት እዩ። ሽዑ እያ ሒዛቶ፣ ሽዑን ሽዑን ከዓ ሒዛ ማለት እዩ። መሰበሰራ ነቲ ቆልዓ ሽዑን ሽዑን ሒዛ ብድሕሪኡ ናብ ሓደ ቦታ ፍልይ ኢሊ ኢላ ኸይዳ ማለት እዩ። ኣብዚኣ ደው ኢልና ነርና። ሕጂ ኣብ መንጎ እዝን፣ እቲ ንሳ ዘጋጥማ ነገራት ምስቲ ሕብረተሰባ ከም ኣይሁዳውያን መጠን ከም ዝበልናዮ ኣብቶም ናይ ነቢያት ቦታ ዝዓበየት ስለ ዝኾነ ምስቲ ሕብረተሰብ ብኸመይ ዓይነት፣ ነቲ ቆልዓ ሒዛ ኸይዳ እንታይ ኢሎም ማግለ ዝብል ካብዚ እዩ ዝጅምር ማለት እዩ። ነገር ግን ሕጂ ኣብ መንጎ ንሕና እንታይ ክንርኢ ንደሊ፣ ነዚ ጥንሲ ሒዛ ክትከይድ እንከላ ስኒ እንታይ ዓይነት ቆልዓ ሒዛ ትኸይድ ዘላ እቲ መልኣኽ ነጊሮማ ስለ ዝነበሩ ማለት እዩ። ወይ ከዓ እቲ መላኢካ ነጊርዋ ስለ ዝነበረ፣ እንታይ ዓይነት ቆልዓ ምዃኑ ኣብዚ ክንርኢ ኢና ማለት እዩ። ስለዚ እንታይ ይብል ኣላህ ስብሓን ወተዓላ ኣብ ቁርኣን ማለት እዩ፣ ከምዚ ጽሑፍ ትሪእዎ ዘለኹም 3:46፣ "ويكلم الناس في المهد وكهلا ومن الصالحين." እዚ ቆልዓ እዚ ገና ሕፃን እንከሎ ምስ ተወለደ ማለት እዩ። ውልድ ምስ በለ ንእሽተይ እንከሎ፣ ክዛረብ እዩ። ክዛረብ እዩ። ድሓር እውን ምስ ዓበየ እውን ክዛረብ እዩ። ብሕፃንነቱ ምስ ዓበየ እውን ንሰባት ክዛረብ እዩ። ክዘራረቦም እዩ ማለት እዩ። ክዛረቦም እዩ፣ ካብቶም ግበርቲ ሰናይ ድማ እዩ። ስለዚ እዚ ተጠቒሱ ዘሎ 46 ክዛረብ ምዃኑ ቆልዓ ሓደ ካብቲ ተኣምር ዓብዪ ኣብ መፅሓፍ ቅዱስ ሚስ ኮይኑ ዘሎ ሎሚ፣ ዒሳ ወይ ከዓ፣ እዚ ቆልዓ እዚ ሕፃን እዚ ምስ ተወለደ ንመጀመርታ ካብቶም ብሕፃንነቶም ብተኣምራት ዝተዛረቡ ሰለስተ ተጠቐሱ ኣለዉ። ግን ካብኣቶም ሓደ እዚ እዩ፣ ሰይድና ዒሳ እዩ። ዒሳ ወይ ከዓ መሲሕ ዓለይሂ ሰላም ሰላም ይኹኖ፣ ካብቶም ሓደ ኣብ ሕፃናት ውልድ ኢሎም ዝተዛረቡ። ስለዚ ውልድ ኢሉ እንድሕር ተዛሪቡ፣ ዓብዪ ተኣምር ብፈጣሪ ዝተዋሃበ። እዚ ከዓኒ ምኽንያት ነይርዎ መዛረቢ እዩ። እቲ ምኽንያት ግን ሕጂ ደይኮነ ንገልጾ። እሳ ምስቶም ህዝቢ ምስ ተራኸበት ሽዑ ስለ ዝተዛረበ ምስቲ ናታቶም ርክብ ከመይ ገይሩ ንምንታይ ተዛሪቡ፣ ንዓ ኸ እንታይ ሓቲቶማ ዝብል ምስ ረኣና፣ ምስኡ ዝኸይድ ጉዳይ ስለ ዝኾነ ሽዑ ክነልዕሎ ኢና ኣብ ግዜኡ ማለት እዩ። ሕጂ ግን ብሕፃንነቱ፣ ውልድ ምስ በለን ከምኡ እውን ምስ ዓበየ ክዛረብ ንደቂ እስራኤል ክዛረቦም እዩ። ስለዚ ከምዚ ዓይነት ኢኺ ሒዝኪ ዘለኺ እዮም ዝብልዋ ዘለዉ። እንደገና ኸ እንታይ ይብል? ኣብ ካልእ ጥቕሲ ማለት እዩ። ኣብ ካልእ ጥቕሲ እውን ኣብ ካልእ ጥቕሲ ክንርኢ እንድሕር ኮይና ኦኬ፣ እንታይ ይብል ኣሎ? "ويعلمه الكتاب." ሕጂ እዚ እውን "ويعلمه الكتاب والحكمة والتوراة والإنجيل." ምኽንያቱ እቲ ስክሪን ንዓኻትኩም፣ ክረኣየኩም ብፅቡቅ ምእንታን ክትግንዘብዎን እቲ ጥቕስታት ንኩሉ ግዜ፣ ምሳኻትኩም ንክኸውን ማለት እዩ። ኩሉ ግዜ ክትርእይዎ ከለኹም እቲ ኣብቲ ስክሪን ክትርእይዎ ከለኹም እቲ ጥቕስታት ብዝበለጸ ሕግዘኩም ይኽእል ማለት እዩ። ስለዚ "ወዩዓሊሙሁ ልኪታብ ወልሕክመተ ወተውራት ወልኢንጂል።" ሕጂ መጽሓፍ ከምህሮ እዩ። "ወዩዓሊሙሁ ልኪታብ" መጽሓፍ ከምህሮ እዩ፣ ከምህሮ እዩ። መጽሓፍ ከምህሮ እዩ። መን እዩ ከምህሮ? ጎይትኡ ፈጣሪኡ መጽሓፍ ከምህሮ እዩ። "ወልሕክማ" ከምኡ እውን ጥበቡን ከምህሮ እዩ። ምስቲ መጽሓፍ ጥበቡን ከምህሮ እዩ። ከምኡ እውን ተውራት፣ ተውራት ከዓ ናይ ሙሴ ዝነበረ ሕግታት ዝተዋህቦ ኩሉ ናይ ሙሴ ሕጊ ተባሂሉ ዝፍለጥ ማለት እዩ። እዚ ተውራት ዝበሃል ንደቂ እስራኤል መምርሒ ክኸውን ዝተዋሃበ ንዕኡ እውን ከምህሮ እዩ። ከምኡ እውን ኢንጂል፣ "ወተውራት ወልኢንጂል።" ኢንጂል ሕጂ ወንጌል ብዝብል ገልቢጦም ኣለዉ። ኢንጂል ዝብል ኢንጂሌ ይብልዎ ሳቶም። ኢንጂል ዝብል ንየሱስ ከም ዝተዋህቦ ወይ ከዓ ንሰይድና ዒሳ መጽሓፍ ከም ዝተዋህቦ ከዓ ኣብዚ ይገልጸልና ማለት እዩ። ስለዚ እዚኦም ኪታብ ክወሃቦም እዩ። ኣልኪታብ ክወሃቦ እዩ፣ መጽሓፍ ክወሃቦ እዩ፣ ሕክማ ጥበብ ከዓ ክወሃቦ እዩ። ተውራት ድማ ንሕጊ ናይ ሙሴ ድማ ከምህሮ እዩ። እንደገና ከዓ ንዕኡ እውን ኢንጂል ክህቦ እዩ። ስለዚ እዞም ነገራት እዚኦም ሒዙ ዝመጽእ ሰብ እዩ ማለት እዩ። ዓብዪ ሰብ እዩ። ሕጂ ንዓኣ፣ እዚ ቆልዓ እዚ ኖርማል ቆልዓ ኣይኮነን። ብድሕሪኡ ተወሊዱ እውን ዓበይቲ ነገራት ክመጽእ ምዃኑ እንታይ ዓይነት ቆልዓ ሒዛ ከም ዘላን ፈጣሪ ንዓኣ ማዕረ ክንደይ ኣማዕሪጉ ካብ ኩለን ከም ዝመረፃን ንዓኣ ትብዓት ዝገብር ማለት እዩ። ምኽንያቱ ብሕጂ ክትወልድ ከተብል እያ። "ወረሱላን ኢላ በኒ እስራኤል፣ ወረሱላን ኢላ በኒ እስራኤል።" ብድሕሪኡ ኸኒ "ወረሱላን ኢላ በኒ እስራኤል።" ናብ ደቂ እስራኤል ከዓ እንታይ ክገብሮ እዩ? ልኡኽ ክገብሮ እዩ ናብ ደቂ እስራኤል። ሕጂ ኣብዚ እቲ ናብ ደቂ እስራኤል ኣብ ማቴዎስ ገሊፅዎ ዘሎ ናብተን ጥፉኣት ኣባጊዕ ቤት እስራኤል እምበር ኣይተለኣኽኩን እዩ ዝብል። ስለዚ ናብተን ጥፉኣት ኣባጊዕ ቤት እስራኤል ጥራሕ እየ ተላኢኸ እዩ ዝብል። እዚ ሕጂ ምዚ ናይ ቁርኣን 46 ምዕራፍ 3 "ወረሱላን ኢላ በኒ እስራኤል" ናብ ደቂ እስራኤል ከዓ ልኡኽ ክገብሮ እየ። ድሓር ከዓ ንሱ እውን ክዛረቦም እዩ። እንታይ ኢሉ? "ኢኒ ቀድ ጅእቱኩም ብኣያቲ ሚን ረቢኩም።" ከምዚ ድማ ክብሎም እዩ ምስ ዓበየ ማለት እዩ። እዚ ካብ ጎይታኹም ብተኣምራት መጺአኩም ኣለኹ። ስለዚ ካብ ጎይታኹም ዝተለኣኩ ብተኣምራት እውን መጺአኩም ኣለኹ ኢሉ እቲ ተኣምራት ዝገብሮ እውን፣ ብዙሕ ንፈልጦ ማለት እዩ። ኩሉ ሰብ ዝፈልጦ፣ ተገሊጹ ኣሎ ማለት እዩ። ስለዚ ከምዚ ዓይነት ሰብ እዩ ማለት እዩ። ብዙሕ ተኣምራት ከርኢ ምዃኑ ናብ ደቂ እስራኤል ከዓ ነቢ ምዃኑ። ስለዚ ሕጂ ንሳ እዚ ቆልዓ ሒዛቶ ዘላ፣ እዚ ጠኒሳቶ ዘላ ቆልዓ፣ ነቢ ምዃኑ ናብ ደቂ እስራኤል እዩ ዝገልጽ። ስለዚ ምስ ናይ ማቴዎስ፣ እንታይ ኣሸሙ እዩ? ከመይ ገይሮም ናብ ፈጣሪ ወሲዶሞ ወይ ከዓ ንዓለም እውን ተላኢኹ እዩ ዝብል ትኽክል ኣይኮነን። ንዓለም ተላኢኹ ዝብል ኣብ ማቴዎስ እውን ኣብቲ 28 ኣብ ናይ መጨረሻ ምዕራፍ ተገሊጹ ዘሎ ንዓለም፣ ክለኣኽ እዩ ገለመታት ዝብል፣ ኣብ ካልእ ቦታ እውን ተገሊጹ ዘሎ ጳውሎስ ዝጠቐሶ ንዓለም ኣምህሩ ኪዱ ደቂ መዛሙርቲ ግበሩ ገለ ዝብል እዚ እንድሕር ርኢናዮ ወላ በቲ ናይ ካርዲናል ዝበሃል ናይ ካቶሊክ፣ ቤተ ክርስቲያን ማለት እዩ። ካርዲናል እዚ ሕጂ፣ እንታይ ሽሙ ዘሎ ጳጳስ ዘሎ ቅድም ካርዲናል ከሎ ማለት እዩ ቅድሚ ምዃኑ ዝፀሓፎ መፅሓፍ ኣሎ። ናይ ማቴዎስ 28 ናይ መጨረሻ ጨሪሹ፣ ከም ዘየለ እዩ ዝገልጽ ማለት እዩ። ወላ ብዙሓት እውን ዝጠቕስዎ እዮም። እዚ ማለት ካብቲ ድሓር ዝኣተወ ወይ ከዓ፣ እንታይ እዮም ዝብሎ ኣፖክሪፋ ብሎ፣ ተሓቢኡ ዝኣተወ ዘይኮነ ካብቲ ኦሪጂናል ማለት እዩ። ስለዚ እቲ ንዓለም እዩ መፂኡ ዝብል ሲ ንሱ ይኮነን ኢሉ ንዓለም ንሱ ዝበሎ እንታይ እዩ? ናብቶም ጥፉኣት ኣባጊዕ ቤት እስራኤል እምበር ኣይተለኣኽኩን እዩ ዝብል። ስለዚ ንሱ ናብቶም ጥፉኣት ኣባጊዕ ቤት እስራኤል ጥራይ ተላኢኸ ጥራሕ ዘይኮነ ዝብሎ ስኒ ነቶም ናቱ እውን ነቶም ሃዋርያት እውን ንገዛ ርእሱ እንታይ ኢልዎም? ናብቶም ጥፉኣት ኣባጊዕ ቤት እስራኤል እምበር ናብ ካልእ ከይተኣትዉ ኢልዎም። ናብቶም ሳምራውያን ከተማ ኹን ወይ ከዓ ናብቶም ካልኦት ኣሕዛብ ከይተኣትዉ፣ ከይትኸዱ። እንታይ ደኣ? ናብቶም ጥፉኣት ኣባጊዕ ቤት እስራኤል ጥራሕ እተዉ። እዚ እውን ንሱ ጥራሕ ዘይኮነስ ነቶም ሃዋርያት እውን ናብ ካልእ ንኸይከዱ ሓፂርዎም ማለት እዩ። ስለዚ በዚ ምኽንያት እቲ መልእኽቲ ናቱ ፍሉይን ናብ ደቂ እስራኤልን ጥራሕ ከም ዝነበረ እዩ ዝገልጽ ማለት እዩ። ስለዚ ኣብዚ እውን ከምኡ እንታይ እዩ ዝብል? ናብ ደቂ እስራኤል ልኡኽ ክገብሮ እየ ክብል ከሎ "ወረሱለን ኢላ በኒ እስራኤል" ናብ ደቂ እስራኤል ከዓ ነቢ እዩ፣ ልኡኽ ናብ ደቂ እስራኤል እዩ። መን? እዚ ሕጂ፣ ሒዝክዮ ዘለኹ ቆልዓ ማለት እዩ። ስለዚ ንሱ እውን ከምኡ ይነግሮም ንዓኣቶም ብተኣምር መጺአኩም ኣለኹ እውን ከም ዝብሎም ይዛረብ ማለት እዩ። "እኒ ኣኽሉቁ ለኩም ሚነ ጠይኒ ከሃይኣቲ ጠይር።" ሕጂ እዚ እንታይ ይብሎም? ኢኒ ኣኽሉቁ ለኩም ሚነ፣ እንታይ ይብል ኣብዚ ወረሱለን ኢላ በኒ እስራኤል ምስ በለ፣ ኢኒ ኣኽሉቁ ለኩም፣ ኢኒ ኣኽሉቁ ለኩም ሚነ ጠይሪ ከሀይኣቲ ጠይሪ ፈኣንፈኹ ፊሂ ፈየኩነ ጠይረን ብኢዝኒላህ ይብል። ኣብዚ ምናልባት ኣብቲ ስክሪን ኣይወፅአትን ኣላ። እንታይ ይብል? ኣነ ንዓኻትኩም ይብል፣ ዑፍሲ ኢኒ ኣኽሉቁ ለኩም ሚነ ጠይን። ሕጂ እዚ ኣኽሉቁ ዝብል ወይ ከዓ ንዓኻትኩም ይፈጥረልኩም ዝብል ዘሎ ኣብዚ ይገብረልኩም ይፈጥረልኩም ማለት፣ ሓደ ሓደ ግዜ መደናገሪ ዝኸውን ተኣሽሙ ኣምፂኦም፣ የሱስ እኮ ኣብ ቁርኣን ሲ ፈጣሪ እዩ፣ ኣብዚ ንህለ ኣነ ይፈጥር ይብል ኣሎ ኢሎም ዝዛረቡ እዮም። ግን ኣይርእይዎን እዮም ኩሉ እቲ ተኣሽሙ፣ እቲ ጥቕሲ ማለት እዮም። ከምዚ ኣውት ኦፍ ኮንቴክስት ዝበሃል ምሻ ኣሎ፣ ከምኡ እዮም ዝገብርዎ ማለት እዩ። ኣብዚ እንታይ እዩ ዝብል ዘሎ? ኢኒ ኣኽሉቁ ለኩም ሚነ ጠይሪ ከሀይኣቲ ጠይር። ከም ዑፍ፣ ምስሊ ገይረ ስኒ ብጭቃ ገይረ ከም ዑፍ ሚነ ጠይን እዩ ዝብል ዘሎ። ጢን ሕጂ እንታይ ማለት እዩ? ጢን ሚነ ጢን ከሀይኣቲ ጠይር። ስለዚ በዚ ጭቃ ገይረ ልክዕ ከምቲ ሃይኣ ማለት እዩ፣ ልክዕ ከም ዑፍ ማለት እዩ፣ ወይ ምስሊ ናይ ዑፍ ገብረልኩም። ቀሪፁ ስኒ ብቅርፂ ገይሩ ልክዕ ዑፍ እሰርሓልኩም። ብምንታይ ገይረ? ብጭቃ ገይረ እሰርሓልኩም ኢልዎም። ሕራይ እዚ ሕጂ ዝፈጥሮ ዝብል ዘሎ እሱ ከምኡ ገይረ ስኒ ይሰርሕ ይገብር እዩ ዝብል ዘሎ እምበር ይፈጥር ማለት ኣይኮነን። ግን እንታይ እዩ ዝብል ዘሎ ኣብዚ? ከምኡ ገይረ ብጭቃ ገይረ ይሰርሕ። ድሓር ከኒ ፈኣንፈኹ ፊሂ፣ ድሓር ከዓ ንዕኡ እንታይ ይገብሮ ኢሉ? ኡፍ ይብሎ። ኡፍ ይብሎ። እንደገና ፈየኩነ ጠይር፣ ንሱ ከዓ እንታይ ይኸውን? ዑፍ ኮይኑ ይበርር። ግን እዚ ኩሉ ተግባር ሕጂ ብመን ኢልዎ? ብኢዝኒላህ። ብኢዝኒላህ እንታይ ማለት እዩ? ብኣላህ ፍቓድ። ብኣላህ ፍቓድ ከዓ በሪሩ ይኸይድ። ሕጂ ኣብዚ ብዙሕ ከደናግሩ ፍትኑ፣ ነገር ግን እንታይ እዩ? ኦኬ፣ ሕጂ እቲ ዝገርም ኣብዚ እንታይ እዩ? ንሱ፣ እንታይ እዩ ዝገብር ዘሎ? ምስሊ ናይ ዑፍ እዩ ዝሰርሕ ዘሎ። ነዛ ዑፍ ምስላ ናታ ቀሪፁ ብጭቃ ገይሩ ልክዕ ዲዛይን ገይሩ ኮፍ ኣቢሉ ኣሎ። ኣነ እውን ከምኡ ክገብር እኽእል እየ። ልክዕ ዲዛይን ገይረ ከምቲ እሱ ዝገበሮ ስኒ ልክዕ ክገብር እኽእል ማለት እዩ። እዚኣ ሕጂ ልክዕ ዑፍ እያ። ኣፀባብቕ ኣቢለ ወላ ክንቲት እውን ክገብረላ እኽእል፣ ኩሉ ነገር ክገብረላ፣ ግን ኣይትኸይድና። ጭቃ፣ ጭቃ። ኡፍ ክብላ እዩ። ልክዕ ከምቲ እሱ ኡፍ ዝበላ ከዓኒ ፈኣንፈኹ ፊሂ ዝበለ ኡፍ ከዓ ክብለላ ኢሉ። ኡፍ ከዓ ኣነ ክብለላ እየ። ክልቴና ሕጂ ኡፍ ክንብል ኢና። ንሱ ኡፍ ኢለላ፣ ኣነ እውን ኡፍ ኢለላ። ፈየኩነ ጠይር ኢሉ። ሕጂ ንሱ ግን በሪሩ ክኸይድ እዩ። ሕጂ እቲ ናቱ በሪሩ ክኸይድ ኣሎ። ናተይ ግን በሪሩ ክኸይድ ዶ? ኣይከይድን እዩ። ምኽንያቱ ኣነ ልኡኽ ኣይኮንኩን፣ ንዓይ ዝሃበኒ ነገራት ከዓ የለን ማለት እዩ ፈጣሪ። ምኽንያቱ ብናቱ ፍቓድ እዩ ዝኸውን። ነገር ግን ንሱ ግን ነቢ ስለ ዝኾነ ንደቂ እስራኤል ነፊሩ ንኽኸይድ ዝገበሮ ሕጂ ናይ ፍቓድ ናይ ፈጣሪ እዩ። እምበር ንሱ ሰሪሑ ኮፍ ኣቢሉ ገለ የብሎ ኡፍ ይብሎ ነቢ ስለ ዝኾነ እሞ ከዓ ተኣምር ሒዘልኩም መፅአ ኣለኹ። ምሽ ዓንቶይ ክንሪኣ ፀኒሕና ተኣምር ሒዘልኩም መፅአ ኣለኹ ዝበሎ ማለት እዩ። ኢኒ ቀድ ጅእቱኩም ብኣያት ሚን ረቢኩም። ሕጂ እቲ ኣያት ሚን ረቢኩም ዝብሎ ዘሎ ተኣምራት ካብ ኣላህ ሒዘልኩም መፅአ፣ ካብ ጎይታኹም ተኣምር ሒዘ መፅአ ኣለኹ ክብል እንከሎ እንታይ ተኣምራት እዩ? እዚ ዓይነት ተኣምራት። ምኽንያቱ ካብ ጭቃ ከመይ ገይሩ እዩ ጭቃ ዝበርር? ኩሉ ሰብ ሰሪሑ ከምኡ ገይሩ ሎሚ ብዙሕ ቅርፅታት ንርኢ ኣለና፣ ግን ዝበርር ርኢና ኣይንፈልጥን። እዚ ግን ነቢ ስለ ዝኾነ ካብ ፈጣሪኡ ተላኢኹ ስለ ዝኾነ ነቲ ዑፍ ኡፍ እንድሕር ኢልዎ፣ ህይወት ለቢሱ ይኸይድ ማለት እዩ። ህይወት ገይሩ ይኸይድ፣ ይበርር እቲ ዑፍ ማለት እዩ፣ ካብ ጭቃ ተሰርሐ። ንምንታይ? ብምንታይ እዩ ዝኸይድ ሕጂ ዘሎ? ብኢዝኒላህ። ሕጂ ንሳቶም ኩሎም ከምፅኡ ከለዉ ይፈጥር ጥራሕ እዮም ዝብሉ እምበር ብምንታይ እዩ እሞ ገይርዎ ተልካዮም ግን ብኢዝኒላህ ዝብል ግን ኣየምፅዋን እዮም። ብኢዝኒላህ ዝብል ሲ ፍጹም ኣይትሰምዓን ኢኻ። ብፈጣሪ ትእዛዝ ማለት እዩ። ብፈጣሪ ትእዛዝ፣ ብኣላህ ትእዛዝ ግን እዚ ዑፍ እዚ በሪሩ ይኸይድ ይብል ደኣ ባዕሉ የሱስ እምበር ወይ ከዓ ሰይድና ዒሳ ብናተይ ፍቓድ ኣይከይድን፣ ብናተይ ፍቓድ እዩ ዝኸይድ ወይ ኣነ ከምዚ ገይረ ኢሉ ኣይዛረብን እዩ ኣብ ቁርኣን ማለት እዩ። ባዕሉ እውን ንሱ ንገዛ ርእሱ ኣይዛረብን እዩ። ኣላህ ይዛረብ ዘሎ ከምዚ ከምዚ ገይሩ ኢሉ ዝዛረበና ዘሎ ማለት እዩ። ከምዚ ክገብር እዩ። ሕጂ ንመን እዩ ዝወሃባ ዘሎ? ንማርያም እዩ ዝወሃባ ዘሎ ወይ ከዓ ንመርየም። ስለዚ ንመርየም ዝወሃባ ዘሎ፣ እንታይ ዓይነት ቆልዓ ምዃኑ ማለት እዩ። ወእብሪኡ ኣብዚ ኸኣኒ الأكمه والأبرص። ስለዚ፣ ለምፂ ዘለዎም ሰባት ንዓኣቶም ከዓ የሕውዮም። ልክዕ፣ እንታይ ይብል ኣብዚ? ለምፂ ዘለዎም ሰባት ብኣላህ ፍቓድ ድማ ዕውር ዝተወለደ ወይ ከዓ ለምፂ ዘለዎም ሰባት ይፍውሶም። ንሳቶም ከዓ እንታይ ይኾኑ? ይድሕኑ። ወልኣብረስ ማለት እዚ ለምፂ ዘለዎ ሰባትን እንደገና ዕውር ኮይኖም ዝተወለዱ ሰባትን እዚኣቶም ከዓ ሕማሞም፣ ከምዚ ድርዝ እንድሕር ኣቢሎም እዚኣቶም ከዓ ይሓውዩ ማለት እዮም። ወኡሕየ ልመውታ ብኢዝኒላህ፣ ከምኡ እውን ምዉታት ዝነበሩ ይተስኦም ይብል። ሕጂ እንታይ የብሎ? ወኡሕየ ልመውታ ነቲ ህይወት፣ ነቲ ሞይቱ ዝነበረ ሰብ ንዑ ኸማን ናብ ህይወት የምፅኦ ካልኣይ ማለት እዩ። ሞይቱ እኳ እዩ። ዝሞተ ሰብሲ የተስኦ ይብል። ግን እንታይ ይብል ኣብቲ መጨረሻ? ብኢዝኒላህ። ሕጂ ኩሉ እቲ ናቱ ዝገብሮ ብኢዝኒላህ እዩ፣ ብኣላህ ትእዛዝ፣ ብፈጣሪ ትእዛዝ። ምኽንያቱ ካልኦት ነቢያት እውን ዘውፅኡ ከለዉ ካልኦት ነቢያት እንታይ ዝገበሩ ኣለዉ? ከምኡ ዝሞቱ ሰባት ዘተስኡ ኣለዉ ኣብ መፅሓፍ ቅዱስ ማለት እዩ። እዚ ካልእ ግዜ ክንመፀ ኢና። ነገር ግን ሕጂ ግን ኣብዚ እንታይ እዩ ዝብል ዘሎ? ካብቲ የሱስ ዝገበሮ ተኣምራታት እንታይ እዩ? ለምጻማት የሕዊ ነይሩ፣ ምዉታት የተስእ ነይሩ፣ ዓይኖም ከምኡ ዝተወለዱ ወይ ዕውራት ዝተወለዱ ሰባት ይኹኑ ወይ ከዓ ዓይኖም ዝዓወሩ ሰባት ከዓ፣ የብሎም ነይሩ፣ የድሕኖም ነይሩ፣ ወይ ከዓ ከም ዝርእዩ ገብሮም ነይሩ። ግን ንሱ ይኮነን ባዕሉ፣ እንታይ ደኣ? ብኢዝኒላህ ይብል፣ ብኣላህ ፍቓድ። ብኣላህ ፍቓድ። ኩሉ ኣብ ቁርኣን እንታይ? ብኣላህ ፍቓድ። ብናቱ ፍቓድ ዝገብሮ ነገር ወላ ሓንቲ የለን። ካብ ርእሰይ እኮ ገለ ገብር ኣይክእልን ዝብል እውን ተፅሒፉ ኣሎ ኣብ ናይ ዮሃንስ። ካብ ርእሰይ ወላ ሓንቲ ክገብር ኣይክእልን እየ ዝበሎ ማለት እዩ። ስለዚ ብኣላህ ፍቓድ ሕጂ ዕውር ዝነበሩ ዝተወልደ የሕውዮም፣ ለምፂ ዘለዉ ይፍውሶም፣ ይድሕኑ ድማ ምዉታት እውን የተስኦም። ወላ ኣብቲ ናይ ኣልኣዛር እንድሕር ርኢና ናይ ምዉታት ምትሳእ ዝብል ታሪኽ ኣብ ተኣሽሙ ዘሎ መፅሓፍ ቅዱስ ባዕለያ ተሲአይዋ ይብልን ኣይዛረብን እዩ ከምኡ ኢሉ። እንታይ ደኣ ናብ ላዕሊ ቋሕ ኢሉ ንፈጣሪኡ እንታይ ይብል፣ ንጎይትኡ እንታይ ይብሎ ማለት እዩ። ኦ ኣቦ ስለ ዝሰማዕካኒ ኣመስግነካ፣ ኣነስ እዞም ሰባት እዚኦም ዝለኣኽካኒ ምዃኑ ንኽፈልጡ እምበር ኣነ ደኣ ኩሉ ግዜ ከም ትሰምዓኒ ይፈልጥ እኒአ። ወላ እታ ማርታ ከዓ ሓፍቱ ነቲ ሞይቱ ዝተስአ ሰብ ንሳ እውን ኣብቲ መጀመርያ እንታይ እያ ትብሎ? ንዓኻ ስኒ ኩሉ ዝገበርካዮ ጸሎት ኩሉ ይስምዓልካ ስለ ዝኾነ ሕጂ እውን ንመንሽሙ ንሓወይሲ፣ ከተብሎ ትኽእል ኢኻ ትብሎ ማለት እዩ። ምኽንያቱ ፈጣሪ ከም ዝሰምዓካ ኩሉ ግዜ ከም ዝሰምዓካ ጸሎትካስ ይፈልጥ እየ ትብሎ ማለት እዩ። ከምሳት እዚ ሕጂ ብምሉኡ እንድሕር ሪኢኹሞ ንሱ ባዕሉ ዝገበሮ ነገራት ወላ ሓንቲ የለን። ኣነ ከምዚ ገይረ፣ ኣነ ከምዚ ገይረ ኢሉ ዝበሎ ፍጹም ነገራት የለን። ዋላ ኣብ መፅሓፍ ቅዱስ ኣይትረክብ፣ ዋላ እውን ኣብ ቁርኣን ኣይትረክብ። ምኽንያቱ ሰብ እዩ ክገብሮ ዝኽእል ነገራት ንሱ ብፍቓድ ናይ ፈጣሪ ጥራሕ እዩ። ብፍቓድ እያ ኮንኩን ዝኸይድ እዩ ዝብል። ስለዚ ኣብቲ ናይ ዝሓለፈ ግዜ ተዛሪብና ነርና ብዛዕባ ንሱ ኣምላኽ ድዩ ኣይኮነን ዝብል እንታይ እንታይ ከም እቶም ንሶም ዘምፅኡ ሓሳባት ማለት እዩ ሓንቲ ብሓንቲ ገሊፅና ነርና ናብኡ ንኸይምለስ ኢለ እየ። ስለዚ እንደገና ኸኒ፣ እንታይ ይብል? እቲ ትበልዕዎ ወኡነቢእኩም ቢማ ተእኩሉን ይብል። ወኡነቢእኩም ቢማ ተእኩሉነ ወማ ተድኺሩነ ፊ ብዩቲኩም። ሕጂ ብዚ ኸዓ እንታይ ይብሎም? ወኡነቢእኩም፣ ኣነ እውን ክዛረብ ክብለኩም እየ፣ ክትንብየልኩም እየ ማለት እዩ፣ ክነግረኩም እየ። ቢማ ተእኩሉን፣ በቲ ስኹም ኣብ ገዛኹም ኮንኩ ዝበላዕኩሞ ነገር ይነግረኩም። እንታይ እንታይ በሊዕካ ሎሚ ይነግረካ ማለት እዩ። ኣብ ገዛ እስኻ እከለ ከም ዝበሊዕካ፣ እስኻ ከም ዝበሊዕካ፣ እስኻ ከም ዝበሊዕካ ኢሉ ክነግረካ ክእል። ወማ ተድኺሩነ ፊ ብዩቲኩም፣ ፊ ብዩቲኩም ማለት ኣብ ገዛኹም፣ እንታይ ዓይነት ሃብቲ ኣቐሚጥኩም ኣለኹም፣ እንታይ ነገር ሓቢእኩም ወይ እትድልብዎ ኩሉ ነገራት ሃብትታት ይኹን ገለ፣ ክነግረኩም ይኽእል እየ ይብሎም ማለት እዩ። እዚ ኸዓ ኩሉ በቲ ኣላህ ስብሓን ወተዓላ እንታይ ዝገበሮ፣ ዝሃቦ ዘፍለጦ ማለት እዩ። ኩሉ ብኢዝኒላህ እዩ። ስለዚ ኢነ ፊ ዛሊከ ለኣያተን። ሕጂ ኣብዚ እንታይ ይብል? ኣብዚ ሕጂ እንታይ ይብል? ኢነ ፊ ዛሊከ ለኣያተን ለኩም ኢን ኩንቱም ሙእሚኒን። እዚ ዘብለኩም ዘለኹ፣ እዚ ዝህበኩም ዘለኹ፣ እዚ ኩሉ ተኣምራታት እዚ፣ እዚ ኩሉ ነገራት እዚ ንዓኻትኩም ሲ ዓብዪ ምልክት እዩ፣ ዓብዪ ተኣምር እዩ። ነገር ግን ኢን ኩንቱም ሙእሚኒን፣ ንስኻትኩም ኣመንቲ እንተኾንኩም፣ እንተ ደኣ ኣሚንኩምዎ። ምኽንያቱ ብዙሓት እኮ ኣብቲ እዚ ኩሉ እንዳገበረ እንከሎ ግደፍዎ ናይ ሰይድና ዒሳ ወላ ናይ ሰይድና ሙሳ ንባዕሉ፣ ነቲ ካብ ፈርዖን ወፂኡ፣ ባሕሪ ኣብ ክልተ ተመቒሉ፣ እዚ ኩሉ ሰብ ሓሊፉ፣ ድሒኖም ካብዚ ባሕሪ እንዳረኣይዎ ከለዉ፣ ናይ ፈርዖንን ሰራዊቱን ብምሉኡ ኣብኡ፣ ጥሒሉ፣ እዚ ክልተ እንታይ ሽሙ ተኸፈተ ባሕሪ ገጢሙ ኣብኡ ክሃልቁ እንከለዉ፣ እዚ ኩሉ ይርኢ ኣለዉ ደቂ እስራኤል። ካብኡ ውፅእ ኢሎም ግን መራኽ ከምልኹ ጀሚሮም። ሕጂ እዚ ኩሉ ተኣምር እንዳረኣዩ ማለት እዩ። ስለዚ ተኣምር ከማን ንመን እዩ ሕጂ ተኣምር ዝጠቕሞ? ነቲ ዝኣምን ሰብ ማለት እዩ። ነዚ ተኣምር ልዩ ዝኣምን። ከምቲ ኣብ መፅሓፍ ቅዱስ እንታይ ይብል? ኢሎሞ መምህር፣ ተኣምር ክንርኢ እንደሊ ኣለና ኢሎሞ። ተኣምር ኣርእየና። ንሱ ኸ እንታይ ኢልዎም? ተኣምር ዝሓቱ ህዝቢ ባዕላቶም ሲ እንታይ እዮም? ተኣምር ዝሓቱ ስኒ ዓመፀኛታት እዮም ኢሉ። ዓመፀኛን ዘማውን ወለዶ ተኣምር ይሓትት ኢሉ። ዓመፀኛን ዘማውን ወለዶ። ስለዚ ከምዚ ዓይነት እዩ ማለት እዩ። ተኣምር ምሕታት ጥራሕ ደይኮነ ስኒ ተኣምር ሂብካ ነቲ ተኣምር እንድሕር ዘይተቐበልካዮ ወዲቕካ ኣለኻ ማለት እዩ። ኢነ ፊ ዛሊከ ለኣየተን ለኩም። እዚ ኸዓ ኩሉ ንዓኻትኩም ተኣምር እዩ። ዓብዪ ዝኾነ ተኣምር ተዋሂቡኩም ኣሎ። ኢን ኩንቱም ሙእሚኒን፣ ግን ኣመንቲ እንተኾንኩም። ስለዚ እዚ ተኣምራት ንመን እዩ ዝጠቕሙ? ነቶም ዝኣመኑ እዩ ጠቒሞም፣ ንኸኣምኑ ገይርዎም ማለት እዩ። በዚ ተኣምር እዚ ናይ ብሓቂ ካብ ፈጣሪ ተላኢኹ ምዃኑ፣ ንዕኦም ተላኢኹ ምዃኑ በቲ እሱ ዘምሃሮም ኣሚኖም እታ ነብሶም ኣድሒኖማ ማለት እዩ ካብ ገሃነብ እሳት። እቶም ካልኦት ግን፣ እዚ ከምዚ እንድዩ፣ እዚ ከምዚ ዝበሉ ግን ናብቶም ናቱ መፅእ፣ እቶም ናቱ ኣይተቐበልዎን ኢሉ፣ ዝበዝሑ ህዝቢ ከዓ ኣይተቐበልዎን ይብል ማለት እዩ። ዝበዝሑ ህዝቢ ኣይተቐበልዎን። ነቲ ተኣምር ይርእይዎ ዶ ነይሮም? እዎ ርእይዎ ነይሮም። ስለዚ ነዚ ኩሉ ተኣምራት እንዳረኣዩ እንከለዉ፣ ወላ ተኣምር ሓቲቶሞ ንዕኡ ስኒ ክገብር እንዳኸኣሎ እንከሎ፣ እሳቶም፣ እምነት ስለ ዘይብሎም፣ ክኣምኑ ስለ ዘይደልዩ፣ ንዕኡ ጥራሕ ኣብ ምፍታን እዮም ነይሮም። ንዕኡ ይፍትንዎ ማለት እዮም። ስለዚ ከምዚ እዩ ነይሩ እቲ ናይ ኢየሱስ ማለት እዩ። ወሙሰዲቀን ሊማ በይነ የደይ ምን ተውራት። ከምኡ እውን እንታይ ይብል? ወሙሰዲቀን ሊማ በይነ የደይ ምን ተውራት። ከምኡ እውን ናይ ተውራት በቲ ቅድመይ ዝነበረ ተውራት ወይ ከዓ ንሙሴ ዝተዋሃቦ መፅሓፍቲ፣ ኣቐዲሙ ንሙሴ ዝተዋሃቦ መፅሓፍቲ ወይ ቅድመይ ዝነበሩ መፅሓፍቲ ተውራት፣ እዚ ንዕኡ ከብል ይመፀ ይብል። ንዕኡ ከፅድቕ እምበሪ ንዕኡ ክቕይር፣ ንዕኡ ክስዕር ኣይመጻኹን ይብል ማለት እዩ። ንዕኡ ክስዕር ኣይመጻኹን፣ እንታይ ደኣ ንዕኡ ከረጋግፅ የመፀ፣ ንዕኡ ክፍጽሞ የመፀ እዩ ዝብል። ስለዚ ንዕኡ ዝፍጽም፣ ንዕኡ ዘረጋግፅ፣ እቲ ንተውራት ገዲፉ ዘይከይድ ምዃኑ፣ ንዕኡ ረጊፁ ዘይከይድ ምዃኑ፣ እንታይ ደኣ ንዕኡ ዘይስዕር ዝኾነ፣ እንታይ ደኣ፣ ንዕኡ ተኸቲሉ ወይ ከዓ ነቲ ተውራት ተማሂሩ ንሱ እውን ንገዛእ ርእሱ ፈጺሙ ናይ ተውራት ጉዳያት ነቲ ካልእ ህዝቢ ዘምህሮን ዘጽድቆን እዩ። ገለ ገለ ኸዓ እዩ ይብል ሽዑ፣ ወሊኡሕለ ለኩም ባዕደ ለዚ ሑሪመ ዓለይኩም። ገለ ገለ ኸዓ ንዓኻትኩም ኩልኩል ዝነበረ ነገራት ክፈቕደልኩም መፅአ ይብል። ስለዚ እዚ ኸዓ እንታይ ካብቲ እሱ ዝቐየሮ ማለት እዩ። ስለዚ ካብቲ ተውራት ዝተዋሃቦም ንደቂ እስራኤል ጽኑዕ ነገራት ዝነበረ ንሱ እንታይ ገይርዎ ማለት እዩ? ኣፍኪሱሎም። ሓደ ሓደ ነገራት ኣፍኪሱሎም ማለት እዩ። ወሊኡሕለ ለኩም ባዕደ ለዚ ሑሪመ ዓለይኩም። ሓደ ሓደ ንዓኻትኩም ሓራም ዝነበረ፣ ንዓኻትኩም ኩልኩል ዝነበረ ነገራት ኣነ ኸዓ ንዓኹም ክፈቕደልኩም እየ መፅአ ይብሎም ማለት እዩ። ስለዚ እዚ ካብቲ ናይ ዝገበሮ ንሱ ማለት እዩ። እንደገና ኸ ወጂእቱኩም ቢኣያቲ ሚን ረቢኩም፣ ኣነ ኸዓ በቲ ዓብዪ ዝኾነ ተኣምራት መፅአኩም ኣለኹ። በቲ ዓብዪ ተኣምራት መፅአኩም ኣለኹ። ፈተቁ ላሃ ወኣጢዑን። ፈተቁ ላሃ ወኣጢዑን ማለት ብተኣምራት ድማ መፅአኩም ኣለኹ። ንኣምላኽ፣ ንኣላህ ፍርሑ። ፈተቁ ላህ፣ ንኣላህ ፍርሕዎ። ከምቲ ዝግባእ ጌርኩም ፈሊጥኩም ፍርሕዎ። ወኣጢዑን፣ ተኣዘዙኒ ኸዓ ብል። ንዓይ ከዓ ተኸተሉኒ። ምኽንያቱ ኩሉ ነቢ ዝመፀ ክትክተሎ፣ ኩሉ ነቢ ዝመፀ በቲ እሱ ዘምሃረካ ክትከይድ እዩ ዝግባእ። ኣብ ግዜ ሙሴ ዝነበሩ ህዝቢ በቲ ንሶም በቲ ንሱ ዘምሃሮም ክኸዱ እዮም ዝግባእ። እንተ ደኣ ብኻልእ ትምህርቲ ክኸዱ ጀሚሮም፣ ናይ ሙሴ ገዲፎም ወይ ናይ ተውራት ገዲፎም ብኻልእ እንድሕር ከብሉ ጀሚሮም፣ ካብቲ መንገዲ ወፂኦም ኣለዎ ማለት እዩ። ምኽንያቱ ኣላህ ስብሓን ወተዓላ ንዓኣቶም መምርሒ ዝኸውን እዩ ሰዲድሎም ዘሎ። ንደቂ እስራኤል እዩ። ተውራት ሕጂ ንመን እዩ? ንደቂ እስራኤል እዩ ተዋሂቦም። ንደቂ እስራኤል እዩ ተዋሂቦም። ሕጊ ማለት፣ ሕጊ ናይ ሙሴ ንደቂ እስራኤል እዩ። ምኽንያቱ ሙሴ ባዕሉ ናብ ደቂ እስራኤል እዩ ተላኢኹ። ኣብ ቁርኣን ከም ዝብሎ፣ ወላ መፅሓፍ ቅዱስ እውን ናብ ደቂ እስራኤል፣ ነቶም ደቂ እስራኤል ነፃ ከውፅኦም ካብ ፈርዖን ወሲዱ ናብ ዓዶም ክመልሶም፣ እንደገና ኣብ ዓዶም መሊሱ ኸዓ፣ ሕግን ስርዓትን ገይሮም ክኸዱ እዩ እቲ መደብ ማለት እዩ። ስለዚ ካብዚ እንድሕር ንሳቶም እምቢ ኢሎም ኣብዮም፣ ንሕና ከነብል ኣይንኽእልን ኢና እንድሕር ኢሎም፣ ንሕና፣ ኣይንኽተልን ኢና እንድሕር ኢሎም ግን ኣብቲ ግዜ እቲ ኦፍ ኮርስ ተኣሽሙ ወርዶም ነይሩ፣ ክንደይ ፀገማት እውን ወርዶም ነይሩ ማለት እዩ። ስለዚ እዚኦም እዮም እቶም ደቂ እስራኤል ዝኣብዩ ዝነበሩ። ሕጂ እንታይ ይብሎም ኣሎ? ኩሎም ከዓ መብዛሕትኦም ነቢያት ተኣምራት ሒዞም ዝመፁ ነይሮም። ኣብ ተኣምራት እዮም ዝኣምኑ። ተኣምራት ኣርእይዎም፣ ዝኣምኑ ከዓ ውሑዳት እዮም ዝገርመኩም። ተኣምራታት ሪኦም ዝኣምኑ ከዓ ውሑዳት ይኾኑ ማለት እዩ። ምኽንያቱ መብዛሕቶም ነኑ እዚ ተፃዊትልና እዩ እዮም ዝብሉ። እዚ ተፃዊትልና እዩ ወይ ከዓ ድግምቲ ገይሩ እዩ ከምዚ ገይሩ ወይ ከምዚ ገይሩ ኢሎም ከዓ መሊሶም እንታይ ይኾኑ? ነቲ እሱ ዘምፅኦ፣ ነቲ እሶም ዝሓተትዎ ባዕላቶም ከዓ የፍርስዎ ማለት እዩ። ስለዚ ወጂእቱኩም ብኣያት ሚን ረቢኩም፣ ካብ ኣምላኽኩም ካብ ጎይታኹም ብዓበይቲ ዝኾኑ፣ ተኣምራታት መፂአኩም ኣለኹ። ፈተቁ ላህ ወኣጢዑን። ስለዚ ንኣላህ ፍርሕዎ፣ ንዕኡ ተገዝእዎ፣ ንበይኑ ጥራሕ ተገዝእዎ፣ ፍርሕዎ ንዕኡ፣ ንዓይ ከዓ ተኣዘዙኒ ይብል ማለት እዩ። ተኣዘዙኒ ድማ ይብል። ኢነ ላሃ ረቢ ወረብኩም። ሕጂ እዚ እንታይ ይብል? ኢነ ላሃ ረቢ ወረብኩም። ኣላህ ሲ ንዓይ ንዓኹም ጎይታ እዩ፣ ጎይታኹም ኣላህ እዩ፣ ፈጣሪ፣ ሓደ ፈጣሪ እዩ። ምናልባት እቲ ኣላህ ዝብል ሕጂ ኣብኡ ኣብኣቶም ተኣሽሙ ክህልው ክእል በቲ ናቶም ቋንቋ ዛረቦም ይህሉ፣ በቲ ናቶም ቋንቋ። ምክንያቱ ዕብራይስጥ እዮም ንሳቶም ዝዛረቡ። ኣላህ ሕጂ ንሳቶም እንታይ እዮም? ኤሎሄ፣ ኤላህ እዮም ዝብልዎ። ስለዚ ኢነ ላሃ ረቢ ወረብኩም ፈዕቡዱሁ። ኣምላኽ ጎይታይን ጎይታኹምን እዩ። ንዕኡ ጥራሕ ተገዝኡ፣ ንዕኡ ጥራሕ ኣምልኽዎ። ጎይታይን ጎይታኹምን ኢሉ እዩ እሱ ኣምሂሩ። ስለዚ ተገዝእዎ፣ ኣምልኽዎ። እዚኡ ከዓ እቲ ቁኑዕ መንገዲ ድማ ይብል። ሃዛ ሲራጡን ሙስተቂም። እቲ ቁኑዕ መንገዲ እንታይ እዩ? እቲ ቁኑዕ መንገዲ ናይ ብሓቂ ሓደ ኣምላኽ ምዃኑ ፈሊጥካን፣ ንዕኡ ክትግዝኦ እንከለኻን እዩ እቲ ቁኑዕ መገዲ ማለት እዩ። እንደገና ነቲ ነቢ ዝለኣኸልካ ከዓ ምኽታል ማለት እዩ። እዚ ኣብ ዮሃንስ ባዕሉ ገሊፅዎ ኣሎ ማለት እዩ፣ እቲ ሓቂ እንታይ ምዃኑ። ስለዚ ኢነ ላሃ ረቢ ወረብኩም ፈዕቡዱሁ ሃዛ ሲራጡን ሙስተቂም። እዚ ቁኑዕ ዝኾነ መንገዲ እዚ ጥራሕ እዩ። ካልእ ካብዚ ንኔው ዘሎ መንገዲ ንሓደ ፈጣሪ ዘየምልኽ እንድሕር ኮይኑ፣ ንሓደ ኣምላኽ ዘየምልኽ እንድሕር ኮይኑ፣ ነቲ ኣየናይ ኣምላኽ ከምልኽ ዝግብኦ እቲ ሓቀኛ ፈጣሪ፣ ንዕኡ ዝፈጠረ፣ ንዓለም ዝፈጠረ፣ ናይ ኩሎም ነቢያት ፈጣሪ ዝኾነ፣ ንኩሎም ከዓ ዝሰደዶም፣ ነዞም ነቢያት ብምልኦም ከዓ እሱ ዝሰደዶም ዝኾነ፣ እዚ ፈጣሪ እዚ ንዕኡ ዘይኣምን እንድሕር ኮይኑ መንገዲ ተጋጊዩ ኣሎ ማለት እዩ። ስለዚ እቲ ቁኑዕ መንገዲ ግን እንታይ እዩ? ኢነ ላሃ ረቢ ወረብኩም ፈዕቡዱሁ። ኣላህ ጎይታይን ጎይታኹምን ንዕኡ ጥራሕ ተገዝእዎ። እዚ ኣምሂሩ ማለት እዩ ንሱ። ስለዚ፣ ኣብ ናይ ክርስትና እውን፣ ማቴዎስ 7:21 እንድሕር ርኢና እንታይ ይብል? ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር ጎይታ ጎይታይ ዝብለኒ ኩሉ መንግስተ ሰማይ ዝኣቱ ኣይኮነን ይብል። ስለዚ ፍቓድ ናይቲ ኣብ ሰማይ ዘሎ ኣቦይ እዩ ዝብሎ። ሕጂ ፍቓድ ናቱ እምበር ኣብ ንዕኡ ጎይታ ጎይታ ኢልካዮ መንግስተ ሰማይ ትኣቱ ኣይኮንካን ማለት እዩ። ምኽንያቱ ንዕኡ ጎይታይ ጎይታይ ምባልካ ትኽክል ኣይኮነን። እቲ ጎይታይን ክትብሎ ዝግባኣካ፣ ኣምላኸይ ክትብሎ ዝግባኣካ፣ ሕጂ እዚ ጎይታ ዝብል ኣምፂዎ ዘሎ ብኣምላኽ ደረጃ እዩ፣ ብኣምላኽነት። ንዕኡ ኣይኮንካን ጎይታይ ጎይታይ ትብሎ። መብዛሕትኦም እቶም ጎይታይ ጎይታይ ዝብልዎ እውን እንታይ ዓይነት፣ ናታቶም፣ ዕጫ እንታይ ከም ምዃኑ ኣብ መጨረሻ እውን ገሊጹ ኣሎ። ኣብ ማቴዎስ፣ እታ ብድሕሪኣ ዘላ 7:21፣ 22 ማለት እዩ። ስለዚ ኣብዚ ግን ኣብቲ ናይ 21 እንታይ እዩ ዝብል ዘሎ? ፍቓድ እቲ ብሰማይ ዘሎ ኣቦይ ዝገብር ኢሉ። እንታይ እቲ ፍቓድ ናቱ? እቲ ፍቓድ ናይ ኣቦ ዝብሎ ዘሎ እንታይ እዩ? እቲ ሕግታት ክትገብር። ምኽንያቱ ሕግታት ሓደ ሰብ ኮ መፂኡ ሓቲትዎ እዩ ንየሱስ። እንታይ ኢሉ ሓቲትዎ? ኣነ ስኒ ናብ መንግስቲ ሰማይ ክኣቱ እንታይ ክገብር ኣለኒ ኢልዎ። ትእዛዛት ሓሉ ኢልዎ። ምኽንያቱ እቲ ኣቦ ኣብ ሰማይ ዘሎ ዝብሎ ዘሎ እንታይ እዩ ውሪዱ? ፈጣሪ ማለት እዩ። ኣላህ እንታይ እዩ ውሪዱ? ሕግታትን ስርዓታትን እዩ ኣውሪድዎ። ስለዚ እዚ ሕግታትን ስርዓታትን ሂብዎም ነዞም ነቢያት ብኡ እንድሕር ደይትኸይድ ኮንካ፣ በቲ ሕጊ ዘይትኸይድ እንድሕር ኮንካ ፍቓድ ናይ ፈጣሪ ኣይትገብርን ኣለኻ ማለት እዩ። ስለዚ ስቕ ኢልካ ፍቓድ እቲ ናይ ፈጣሪ ዘይገበርካ ጎይታይ ጎይታይ ኢልካ ደድሕሪኡ እንተኸድካ እንታይ እዩ ጥቕሙ? ፍቓድ እቲ ብሰማይ ዘሎ ኣቦይ ዝገብር እምበር ጎይታይ ጎይታይ ዝብለኒ ኩሉ መንግስተ ሰማይ ዝኣትዋ ኣይኮነን ይብል ማለት እዩ። ስለዚ ኣብዚ ሕጂ እንታይ ንርኢ? ማቴዎስ 7:22 እውን ከምኡ በታ መዓልቲ እቲኣ ብዙሓት ጎይታይ ጎይታይ ብስምካ እተነበና ዶ ኣይኮናን? ኣጋንንትስ ብስምካ ዶ ኣየውፃናን? ብስምካስ ብዙሕ ሓይሊ ዶ ኣይገበርናን ክብሉኒ እዮም ይብል። ኣብ ማቴዎስ 7:22 በታ መዓልቲ እቲኣ ብዙሓት ጎይታይ ጎይታይ ይብልዎ። ንመን እዮም ሕጂ ከምኡ ዝብልዎ ዘለዉ? ንዕኡ ማለት እዮም። መዓስ እያ እታ መዓልቲ እቲኣ፣ እታ ሰዓት እቲኣ ዝብላ ዘሎ? ስለዚ የቕሬታ ገበርለይ ግን ኣብዚ ዝፅሕፉ ዘለዎም ክምልሰልኩም። ስለዚ እክል ኣብታ መደበይ ስለ ዘለኹ፣ ኩላትኩም፣ ይቐኒየለይ ይብለኩም ማለት እዩ። ሕጂ ብዚ እንታይ እዩ? ማቴዎስ 7:22 በታ መዓልቲ እቲኣ፣ ኣብታ ግዜ እቲኣ እሱ ዝመጻላ ግዜ ጎይታይ ጎይታይ ዝብልዎ ብዙሓት ሰባት እዮም ክመፁ። እንታይ እዮም እዞም ጎይታይ ጎይታይ ዝብልዎ? ጎይታይ ጎይታይ ይብልዎ። ሎሚ ኩሎም፣ ትሪእዎም ኣብ ከምዚ ዓይነት ተጸሚዶም ዘለዉ ንየሱስ ጎይታ ጎይታ እንዳበሉ እዮም ዝዛረቡ። ሕጂ ይፈትዎ ድዩ እሱ ጎይታ ጎይታ ምባልካ? ንዑ ኢኻ ተምልኽ ዘለኻ ማለት እዩ። ጎይታ ጎይታ ኢልካ እኮ ንዑ ኢኻ ተምልኽ። ብሽሙ ኸዓ ኣጋንንቲ ነውፅእ ይብሉ፣ ብስሙ ትንቢት ንዛረብ ኣለና ይብሉ፣ ብስሙ ኸ፣ ተኣምራት ንገብር ኣለና ይብሉ ማለት እዮም። ሓይሊ እውን ብስሙ ጌርና፣ ብስሙ ሓይሊ ረኺብና እውን ይብሉ እዮም ኩሎም፣ ከምቲ ኩሉ ንፈልጦ ማለት እዩ። ግን እሱ እንታይ ይብል ኣሎ ሕጂ እዚ? ንሱ ኸ እንታይ ነዚ ጉዳይ እዚ የጽድቆ ድዩ ዘሎ? እዎ ጽቡቕ ኣለኹም፣ ጎይታይ ጎይታይ በሉኒ፣ ኣነ ኣለኹኹም ዶ ኢሉ እዩ? ኣይኮነን። ኣንጻር እዩ ዘሎ። ዝገርመኩም በታ መዓልቲ እቲኣ ብዙሓት ጎይታይ ጎይታይ ብስምካ እተነበና ዶ ኣይኮናን? ኣጋንንትስ ብስምካ ዶ ኣየውፃናን? ብስምካስ ብዙሕ ሓይሊ ዶ ኣይገበርናን ክብሉኒ እዮም ይብል። ከምዚ ክብሉኒ እዮም። ግን እታ መልሲ ኣይተጠቐሰትን ኣላ፣ ኣብዛ ኣይወፀትን ኣላ። እንታይ እቲ መልሲ ግን? ንሱ ኣንቱም ገበርቲ ዓመፅ ኪዱ ረሓቑ ኣይፈልጠኩምን እየ ክብሎም እየ ይብል። ኣንቱም ገበርቲ ዓመፅ ኪዱ ረሓቑ ካባይ። ኣብ ማቴዎስ 7:22 ኣጋጣሚ ስክሪን ኣይወፅን ኣሎ መስለኒ። እንታይ ይብል ማለት እዩ? ብስምካ ብዙሕ ሓይሊ ዶ ኣይገበርናን ምስ በሉ ክብሉኒ እዮም ይብል። ንሱ ኸዓ ኣንቱም ገበርቲ ዓመፅ ኪዱ ካባይ ረሓቑ ኣይፈልጠኩምን እየ ክብሎም እየ ይብል። ስለዚ ብጣዕሚ እዚ ሕጂ ኣገዳሲ ነገር እዩ። ምኽንያቱ ዘይምሃሮ ነገር እዩ ሒዞም መፂኦም ዘለዉ። እዚ ዘይበሎም ነገር እዮም ሒዞም መፂኦም ዘለዉ። ማለት ኣይሁዳውያን ኣይኮነን ሕጂ ጎይታይ ጎይታይ ዝብልዎ ዘለዉ፣ ወይ ከዓ ኣስላም ኣይኮነን ጎይታይ ጎይታይ ዝብልዎ ዘለዉ። መብዛሕትኦም ክርስትያን እዮም ጎይታይ ጎይታይ ዝብልዎ ማለት እዮም ንዒሳ ወይ ንየሱስ። ድሓር ከዓ መብዛሕትኦም ከዓ ብሽሙ ትንቢታት ንዛረብ ኣለና ኢሎም ከም ሎሚ ትንቢት በዚሑ እኮ ኣይፈልጥን። ሓደ ሓደ ትንቢት እውን ተጋራጫዊ ትንቢት ነንሕድሕዱ ዝጋራጮ ማለት እዩ። እቲ እዛ ዓዲ ክትጠፍእ እያ ብል፣ እቲ ካልእ ከዓ መፂኡ ከዓ ኖ፣ ኖ፣ እዛ ዓዲ ኣይትጠፍእን እያ፣ ከምዚ ክትከውን እያ ብል ማለት እዩ። ገሊኦም፣ ከምዚ ዝሓለፈ ግዜ ንሪኦ ነይረ፣ ኤርትራን ትግራይን ወይ ኢትዮጵያን ሲ ሓደ ክኾና እየን ዝብል ተኣሽሙ ኣሎ። ሓደ ክኾና እዮም ኢሎም ትንቢት ብዙሕ እዮም ተዛሪቦም ማለት እዩ። እዚኦም ሕጂ በምሓሩ ወገን እዩ እቲ ድሌቶም እዩ። እቲ ድሌቶም ሕጂ የውፅኦ ማለት እዩ። ካልኦት ከዓ እንታይ ይብሉ? ኖ፣ ኖ፣ ክልቲኦም ሃገራት ክበኣሱ እዮም፣ ክጫፋልቁ እዮም፣ ክበኣሱ እዮም፣ ሓንቲ እውን ኣይትኸውንን እያ ዝብል እውን የምፅኡ ማለት እዩ። ሕጂ እዚታት ኣሎ። ብጣዕሚ ዝገርም እዩ፣ እዚ ነገራት እዚ ማለት እዩ። ቀሊል ነገር ኣይኮነን። እንታይ ደኣ ሰብ በቲ እሱ ዘውፅኦ ዘሎ፣ በቲ እሱ ዝገብሮ ዘሎ ነገራት፣ ከም ድሌቱ ይዋሳእ ኣሎ ማለት እዩ። ፍልጠት የብሉ ኣብቲ ጉዳይ፣ መን እዩ ዝነገሮ ዘሎ እውን ዝፈልጥ ኣይኮነን ማለት እዩ። ስለዚ እቲ ነቲ ጎይታይ ጎይታይ ንየሱስ ምባልካ ዓመፅ ኢኻ ጌርካ ዘለኻ እዩ ዝብል ዘሎ ባዕሉ። እዚ ከዓ ንፍሉያት እውን ነቶም፣ ብሽምካ ከምዚ ንገብር ኣለና፣ ብስምካ እውን ብስምካ ትንቢት ንገብር ኣለና ዝብሉ ርኢናዮም። እንታይ ዓይነት ትንቢት ከም ዝገብሩ፣ ኣጋንንቲ እውን ብስም የሱስ ነውፅእ ኣለና ይብሉ። እንደገና ብስሙ እውን ሓይሊ ጌርና ኢሎም እውን ነቲ ሓይሊ ሓደ ሓደ ግዜ፣ ምዉታት ተሲእና ኢሎም ይዛረቡ እዮም። ስለዚ ኩሉ ሓይሊ ኣለና እናበሉ እውን ይዛረቡ እዮም። ግን እዚ ኩሉ ኣየጽድቖን። ኣንቱም ገበርቲ ዓመፅ ካባይ ረሓቑ ኪዱ ኣይፈልጠኩምን እየ እዩ ዝብሎም። ኣብ ማቴዎስ 25:11 እውን ብተመሳሳሊ፣ ድሓር እተን ዝተረፋ ደናግል መጺአን "ጎይታይ፣ ጎይታይ፣ ክፈተልና ኮታ በላ" ኣብቲ ኔው ማለት እዩ። ኣብ ገነት ዓይነት ማለት እዩ፣ ኣብ መንግስተ ሰማይ ይብልዎ። ሕጂ ስለምንታይ ደኣ ይብል? ሕጂ ምሳሌ ሉቃስ 6:46 እንታይ ይብል? "ስለምንታይ ደኣ ጎይታይ፣ ጎይታይ እትብሉኒ እሞ ኣነ ዝብሎ ኣይትገብሩን?" ኢሉ። ኣብ ሉቃስ 13:25፣ ከም ምሳሌ ኣምፂኡ ክዛረብ ከሎ፣ በዓል ቤት ተንሲኡ ማዕጾ ምስ ሸጎረ፣ ኣብ ሓደ ገዛስ በዓል ቤት ኣሎ፣ ማዕጾ ሽጉር። ሽዑ ኣብ ወፃእ ደው ምባል ክትጅምሩ ኢኹም ይብል። ኣብ ደገ ማለት እዩ ክትወፁ ኢኹም። "ጎይታይ፣ ጎይታይ፣ ክፈተልና" እናበልኩም ማዕጾ ኳሕ ኳሕ ከተብሉ ኢኹም። "ጎይታይ፣ ጎይታይ፣ ክፈተልና" እንዳበልኩም። ንሱ ኸዓ "ካበይ ምዃንኩም ኣይፈልጠኩምን እየ" ኢሉ ክምልሰሎም እዩ። "ኪዱ ረሓቑ" ብሎም። ጎይታይ ይብልዎ ኣለዉ። ሕጂ ኣነ ብጣዕሚ እንታይ እየ ዘሎ ኣብቲ ጎይታይ ዝብል። ስለዚ "ጎይታይ፣ ጎይታይ" እንዳበልዎ እንከለዉ ከመይ ገይሩ ኣይፈልጠኩምን ይብሎም? እንታይ ደኣ ክብልዎ ዝደሊ ኣሎ? ድሕር እሱ ጎይታ ኮይኑ እንታይ ክብልዎ እዩ ዝደሊ ዘሎ ደኣ? ስለዚ እዞም ሰባት እዚኦም፣ "ኣይፈልጠኩምን እየ" እዩ ዝብሎም። "ኪዱ ኣይፈልጠኩምን እየ፣ ካባይ ምዃንኩም ኣይፈልጥን እየ።" ስለዚ፣ ንመንሽሙ ንሰይድና ዒሳ ጎይታይ ምባል ትኽክል ከም ዘይኮነ፣ ባዕሉ ግን ጎይታ መን ምዃኑ ዘምሃሪ እዩ ማለት እዩ። ምኽንያቱ ኣላህ ጎይታይን ጎይታኹምን እዩ። ስለዚ ተገዝእዎ። ኣምላኽ ሲ ጎይታይን ጎይታኹምን እዩ፣ ንዑ ጥራሕ ተገዝኡ ኢሉ። እዚ እዩ ኸዓ እቲ ቁኑዕ መንገዲ ኢሉ ኣምሂሩ ኸይዱ እዩ። ካልኦት ግን ባዕላቶም ሕጂ ንዑ ጎይታ ኢኻ እንዳበሉ፣ እንተኣሽሙ ገብርዎ ኣለዎ ማለት እዮም። ንሳቶም፣ ይግዝእዎ ኣለዉ ክንብል ንኽእል ማለት እዩ። ስለዚ እዚ እቲ ናይ ሎም መዓልቲ ተቕሪበን ዝነበረና ማለት እዩ። ሕጂ ናብ ምንታይ ክንከይድና እንሻ ኣላህ ዝመፅእ ዘሎ ግዜ፣ ሰይድና ዒሳ፣ ካብቲ ደው ዘበልናላ ማለት እዩ። "ፈሓመለትሁ ፈንተበዘት ብሂ መካነን ቀስያ" ትብል ነበረ ማለት እዩ። ስለዚ እዚ ዝሓለፈ ግዜ ዝረኣናዮ፣ ካብ ኣንዲና ደው ኢልና ነርና ምዕራፍ 19:22። ሽዑ፣ ነቲ ሽዑ ሽዑ ጥንሲ ሒዛ ድቂ ምስ ሓዘት ማለት እዩ። ኣብ ከብዳ ዘሎ ጥንሲ ሒዛ ናብ ርሑቕ ቦታ እሊ በለት ይብል። እሊ ምስ በለት ሕጂ እንታይ ይብል? እሊ ምስ በለት "فأجاءها المخاض." ሹፍ ሕጂ፣ ክንቅጽል እንድሕር ኮይንና ምናልባት እቲ ግዜ ከይድና ስለ ዘሎ፣ ካብዚ፣ ምናልባት ኣነ ብሓፈሽኡ ክዛረብ እሞ ድሓር ናብቲ ዝመጽእ ዘሎ ግዜ እንታይ ከም ዝገበረት ክንርኢ ኢና ማለት እዩ። ምኽንያቱ እዚ ሕማም ሕርሲ ሒዝዋ፣ ናብቲ ቦታ ምስ ከደት ፍልይ ኢላ፣ ከምቲ ዓንቶ እዩ ዝረኣናዮ ማለት እዩ። ኣብ ምዕራፍ 19:22፣ ናብ ሓደ ቦታ ጽግዕ እሊ ምስ በለት ኣብኡ ነዊሕ ግዜ ገይራ ማለት እዩ። 9 ወርሒ ገለመታት ገይራ ኣብ ጥንሲ መጺዋ ማለት እዩ። ሕጂ እዚ "فأجاءها المخاض إلى جذع النخل، إلى جذع النخلة قالت يا ليت مت قبل هذا وكنت نسيا منسيا" ትብል። ሕጂ ንሳ ሕማም ሕርሲ ይሒዛ ማለት እዩ። እዚ መኻድ ሕማም ሕርሲ ምስ ሓዛ፣ ናብቲ ናይ ተምሪ ጉንዲ ጽግዕ ኢላ ማለት እዩ። ተጸጊዓ ናብቲ ናይ ተምሪ ጉንዲ "ዋይ ኣነ ሞይተን ተረሲዐን እንተዝኸውን መሓሸኒ ነይሩ" ትብል ማለት እዩ። ምስቲ ሽዑ ዝገጠማ ሕማም ሕርሲ ቀሊል ከም ዘይኮነ እዩ እዚ ዘረዳእካ ማለት እዩ። ስለዚ ነዚ ሕማም ሕርሲ ምስ ሓዛ "ኣነስ ሞይተ እንተትኸውን መሓሸኒ" ትብል በቲ ቃንዛ በቲ ሽዑ ዘበላ ማለት እዩ። ብድሕሪኡ "فناداها من تحتها ألا تحزني." ንሳ እውን እንታይ ይብላ? ብትሕቲኣ ወገን ከምዚ ዝብል ድምፂ ጸዋዓ፣ ከምዚ ዝብል ድምፂ ኸዓ መጻ ማለት እዩ። "ኣይትሕዘኒ" እንታይ ይብላ? "ኣይትሕዘኒ፣ ألا تحزني፣ ኣይትሕዘኒ ጆኺ፣ قد جعل ربك تحتك سريا." ኣብ ትሕቲ ናትኪ ቦታ፣ ኣብቲ ትሕቲ ዘለኽዮ ቦታ ወሓዚ ማይ ገይርልክ ኣሎ፣ ካብኡ ስተይ ጸገም የለን ማለት ኣብቲ ጥቓ ኩሉ ነገር ገይርላ። ማይ ይመጽእ ማለት እዩ። ስለዚ ነታ ተምሪ እውን፣ ነታ ተምሪ፣ ኦም ነቕነቕ ኣቢልያ ብሱል ፍረ ተምሪ ክትረኽቢ ኢኻ እብላ ማለት እዩ። ወሁዚ ኢለይኪ ብጅዝዒን፣ እዚኣ ኸ እንታይ ትከ-፣ ብጅዝዒ ነኽለቲን ቱሳቂጡ ዓለይኪ ሩጠበን ጀንያ። ስለዚ ርጡብ ዝኾነ ከምዚ ተምሪ ምሻ ኣሎ፣ ሉስሉስ፣ ርጡብ ንብሎ፣ ከምኡ ዓይነት ተምሪ፣ ብሱል ዝኾነ ተምሪ ክወድቕ እዩ ናባኺ፣ ወይ ከዓኒ ክረግፍ እዩ፣ ከተርግፈልኪ እያ እሳ ባዕላ። ጥራሕ እስኺ ንቕንቕ ኣቢልያ፣ ኣብኡ ከለኺ ጥራሕ ንቕንቕ ኣቢልያ ባዕላ ተኣዚዛ እያ ዘላ እዚኣ ማለት እዩ። ስለዚ ከምዚ ኢላ፣ እቲ ኩሉ እንታይ ሽሙ ይረግፍ ማለት እዩ፣ ይመጻ ናብኣ። ስለዚ ካብዚ ንኔው ሕጂ ከመይ ከም ዝነበረት እንሻ ኣላህ እቲ ቆልዓ ከመይ ገይራ ሒዛቶ ከም ዝኸደት ኣብ ዝመጽእ ዘሎ ግዜ ምዕራፍ 19 26 ጀሚርና፣ ወኩሊ ወሽረቢ ወቀሪ ዓይና ይብላ። ኩሉ ብልዒ ስተይ ተሓጎሲ፣ ዝኾነ ሰብ ከዓ መጺኡ ተሓቲትኪ ሎሚ ንዝኾነ ሰብ ክዛረብ፣ ናብ ኣላህ ተማጻቢዐ ኣለኹ ኣይዛረብን ኢልኪ፣ ጾም ተጸይመ ኣለኹ ኢልኪ ኣፍኪ ልጎሚ ማለት እዩ። ኣፍኪ ሓዚ ስቕ በሊ፣ ባዕልና ኣለናዮ እቲ ጉዳይ ኢሉ ኣላህ ስብሓነ ወተዓላ ክሳብ ኣብዚ የብላ። ግን ካብዚ ጀሚርና እንሻ ኣላህ ዝመጽእ ዘሎ ግዜ እቲ ቆልዓ ሒዛ፣ ከመይ ገይራ ምስኣቶም፣ ከም ትጋፈጠት ማለት እዩ። እንታይ ይጽበያ ዘሎ? ሕጊ ናይ ሙሴ ስለ ዘሎ ጓል ኣንስተይቲ ክትመውት ኣለዋ ዝብል፣ ካብዚ ናይ ሎማዓንቲ ኣብዚ ወዲእና ኣለና። ከመይ ገይራ ከም ዝወፀት ከዓ ሽዑ ክንርኢ ኢና ማለት እዩ።